ፋዱስን ፈረቓን ኮይኑ ካብ ኣገልግሎት ቴሌቪዥን ኤርትራ ዜናዊ መሰናድኦና ንፍልም ኣለና። ዝኸበርኩም ተዓዘብትና ከመይ ትውዕሉ? ንሎሚ 21 ሓምለ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣርሴማ ኣስመሮም እየ። ንምክትታልኩም ብኽብሪ እናዓደምኩ ብቐንዲ ነጥብታቱ ፍልም። ላዕለዋይ ወተሃደራዊ ልኡኽ ኤርትራ መልእኽቲ ፕረዚደንት ኢሳያስ ናብ ጀነራል ዓብዱልፈታሕ ኣልቡርሃን ኣብጺሑ። ሚኒስትሪ ሕርሻ ዘመናዊ ሜላ ምድቓል ናይ ጸባ ከብቲ ክድፍኣሉ ጸዊዑ። ማሕበር ልምዳውያን ኣፍረይቲ ጨው ጉርጉሱም ውዳቤኡ ብምሕያል ንጥፈታቱ ንምድንፋዕ ይሰርሕ ኣሎ። ባይቶ ግብጺ ሰራዊት ሃገሩ ምስ ሊብያ ናብ ዘዳውብ ከባቢታት ክዋፈር ንዝቐረበ እማመ ኣጽዲቑ። ኣባል ሃገራት ኤውሮጳዊ ሕብረት ብዛዕባ ምቕዳሕ ቁጠባ ንምሕዋይ ዝተሰልዐ ባጀት ኣብ ስምምዕ በጺሐን። ሓይሊ ኣየር ሶርያ እስራኤል ከም ዝተኮሰቶ ዝገለጾ ሚሳይላት ከም ዝበርዓነ ሓቢሩ። ዝርዝር ዜና። ካብ ሰንበት 19 ሓምለ ኣብ ሱዳን ናይ ስራሕ ምብጻሕ ዝፍጽም ዘሎ ላዕለዋይ ልኡኽ ሓይልታት ምክልኻል ኤርትራ ትማሊ ኣማስይኡ መልእኽቲ ፕረዚደንት ኢሳያስ ናብ ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ኣብጺሑ። ብዛዕባ እዚ ዝተዳለወ ዜናዊ ጸብጻብ ገረመስቀል ገረዝግሄር ከቕርቦ እዩ። ብጠቕላሊ ሓለቓ ስታፍ ሓይልታት ምክልኻል ጀነራል ፊሊጶስ ወልደዮሃንስ ዝተመርሐ ላዕለዋይ ልኡኽ ሓይልታት ምክልኻል ኤርትራ፣ ትማሊ 20 ሓምለ ኣብ ሰዓታት ምሸት መልእኽቲ ፕረዚደንት ኢሳያስ ኣፈወርቂ ናብ ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ኣብጺሑ። ኣብቲ ርክብ፣ ጀነራል ኣልቡርሃን ኣብ መንጎ ኤርትራን ሱዳንን ንዝምዕብል ዘሎ ሕውነታዊ ዝምድና ድሕሪ ምምጓስ፣ ኣብዚ በዳሂ ናይ ምስግጋር መድረኽ፣ ፕረዚደንት ኢሳያስ ኣብ ጎኒ ህዝቢ ሱዳን ኮይኑ ንዘርኣዮ ተሪር መርገጽን ኣብ ዞባና ሰላምን ርግኣትን ንምስፋን ንዘካይዶ ዘሎ ጻዕርን ምስጋና ኣቕሪቡ። ኣብ መንጎ ሰራዊት ምክልኻል ኤርትራን ሱዳንን ኣብ ዝተፈላለየ መዳያት ምትሕግጋዝ ክህሉ ልዑል ድልየቱ ዘረጋገጸ ጀነራል ኣልቡርሃን፣ ዝምድና ኤርትራን ሱዳንን ኣብ ወተሃደራውን ጸጥታን ከምኡውን ካልኦት መዳያት ብጽቡቕ ይግስግስ ብምህላዉ ሓጎሱ ብምግላጽ፣ ከምዚ ዝበለ ዑደት ላዕለዋይ ወተሃደራዊ ልኡኽ መርኣያ ናይቲ ብልዑል ናህሪ ዝስጉም ዘሎ ዝምድና እዩ ኢሉ። ጀነራል ፊሊጶስ ወልደዮሃንስ ብወገኑ፣ ላዕለዋይ ልኡኽ ሓይልታት ምክልኻል ኤርትራ ኣብ ካርቱም ካብ ዝኣተወሉ ንዝተገብረሉ ኣቀባብላን እንግዶትን ኣመስጊኑ። ኣብቲ ርክብ ብወገን ኤርትራ ኣዛዚ ማእከላይ እዚ ሜጀር ጀነራል ሮሞዳን ዑስማን ኣውልያይ፣ ኣዛዚ ሓይሊ ባሕሪ ሜጀር ጀነራል ሑመድ መሓመድ ካሪካረ፣ ሓላፊ ወኪል ሃገራዊ ድሕነት ብሪጋደር ጀነራል ኣብርሃ ካሳ፣ ከምኡውን ፈጻሚ ጉዳያት ኤምባሲ ኤርትራ ኣብ ሱዳን ኣቶ ኢብራሂም እድሪስ፣ ብወገን ሱዳን ድማ ጠቕላሊ ሓለቓ ስታፍ ሰራዊት ሱዳን ጀነራል መሓመድ ዑስማን ኣልሑሴን፣ ጠቕላሊ ኢንስፔክተር ሰራዊት ሱዳን ሌተናንት ጀነራል ሙጀዲ ኢብራሂምን ሓላፊ ጸጥታ ጀነራል ጀማል ዓብዱልመጂድን ተረኺቦም ነይሮም። ላዕለዋይ ወተሃደራዊ ልኡኽ ኤርትራ ኣቐዲሙ ኣብ ሰዓታት ቅድሚ ቀትሪ ምስ ጠቕላሊ ሓለቓ ስታፍ ሰራዊት ሱዳን ሜጀር ጀነራል መሓመድ ዑስማን ኣልሑሴን፣ ኩሎም ኣዘዝቲ ሓይሊ ምድሪ፣ ሓይሊ ባሕርን ወተሃደራዊ ስለያን ሱዳን ዝተሳተፍዎ ርክብ ኣካይዱ ነይሩ። ብዘይካዚ፣ ልኡኽ ኤርትራ ብሜጀር ጀነራል መሓመድ ዑስማን ኣልሑሴን ተሰንዩ ብርክት ዝበላ ትካላት ቁጠባ፣ ወተሃደራዊ ኮሌጅን ማእከላት ስልጠና ሰራዊት ምክልኻል ሱዳንን ብምብጻሕ ምስ ኣካየድተን ተዛትዩ። ብጠቕላሊ ሓለቓ ስታፍ ሓይልታት ምክልኻል ጀነራል ፊሊጶስ ወልደዮሃንስ ዝተመርሐ ላዕለዋይ ልኡኽ ሓይልታት ምክልኻል ኤርትራ ኣብ ሱዳን ናይ ስራሕ ምብጻሕ ንምፍጻም ብሰንበት 19 ሓምለ ኣብ ሰዓታት ድሕሪ ቀትሪ እዩ ናብ ካርቱም ገይሹ። ሓረስቶት ምህርቶም ብዓይነትን መጠንን ተለዊጡ ናብርኦም ክምዕብል ምእንቲ፣ ሚኒስትሪ ሕርሻ ዝተፈላለየ ሜላታት ከተኣታቱ ጸኒሑ ኣሎ። ኣገልግሎት ዘመናዊ ሜላ ምድቓል ናይ ጸባ ከብቲ ዝህብ ማእከላት ከፊቱ ዘካየዶ ዘሎ ንጥፈታት ድማ ኣካል ናይዚ እዩ። ነቲ ማእከላት ሓረስቶት ብግቡእ ክጥቀምሉ ድማ ጻውዒት ኣቕሪቡ ኣሎ። ንጸብጻብ ህዝባዊ ርክባት ሚኒስትሪ ሕርሻ ዳንኤል ገብሩ ከቕርቦ እዩ። ሓረስቶት ነቲ ምህርቲ ጸባ ኣብ ምድንፋዕን ዓሌት ከብቲ ኣብ ምምሕያሽን ልዑል ኣበርክቶ ዘለዎ ብዘበናዊ ሜላ ምድቓል ዝፍለጥ ኣገባብ ምውሳብ ብዝለዓለ ክደፍእሉ ሚኒስትሪ ሕርሻ ጸዊዑ። ዘበናዊ ሜላ ምድቓል እንስሳታት ብዝተዓቀበ ዘርኢ ብሉጽ ኣርሓ ዝሰላሰል መስርሕ ኮይኑ፣ በዚ ዘበናዊ ሜላ ዝዳቕላ ናይ ጸባ ከብቲ ዓሌተን ተመሓይሹ ዝህብኦ ምህርቲ ጸባ ከም ዝብርክት ክኢላታት ይገልጹ። ብዘይካዚ ዘበናዊ ሜላ ምድቓል ዘዘውትር ሓረስታይ ኣርሓ ምሓዝ ስለ ዘየድልዮ፣ ካብ ወጻኢታት ቀለብ ከምኡውን ምሕደራን ክንክንን ስለ ዝናገፍ፣ ኣብ ቁጠብኡ ብቐሊል ዘይግመት ኣስተዋጽኦ እዩ ዝገብር። ኣብ ሚኒስትሪ ሕርሻ ሓላፊ ኣሃዱ ልምዓት ጸባ ኣቶ ካሕሳይ ነጋሽ ንረብሓታት ዘበናዊ ሜላ ምድቓል እንስሳታት ድሕሪ ምብራህ፣ ሓረስቶት ምህርቶም ብዓይነትን መጠንን ተለዊጡ ናብርኦም እውን ንኽልወጥ ነዚ ሜላ እዚ ብሰፊሕ ክጥቀሙሉ ብምዝኽኻር፣ ሚኒስትሪ ሕርሻ ዓብዪ ኣድህቦ ሂቡ ዝሰርሕ ዘሎ ምዃኑ ሓቢሩ። ሓደ ኣርሓ ብተፈጥሮኣዊ መገዲ ን50፣ 100 ከብቲ ከዳቕለልካ ዝኽእል ኣብ ዓመት፣ ብዘመናዊ ሜላ ምድቓል ግን ኣብ ዓመት ክሳብ 10,000 ዝበጽሓ ናይ ጸባ ከብቲ ከተዳቕል ትኽእል ማለት እዩ። ሕማም ናይ ምትሕልላፍ ተኽእሎኡ ከኣ ኣዝዩ ትሑት እዩ። ብፍላይ ኣብ ሕማም ምብርዓን ዝበሃል ሕማም ክተመሓላልፍ ዘሎ ተኽእሎ ኣዝዩ ትሑት እዩ። ካብ ብሉጻት ኣርሓ ስለ ዝእከብ እቲ ዘርኢ ከኣ እቶም ዝውለዳ ኣንስትዮ ከብቲ ኣዝየን ፍርያምን ብምህርቲ ጸባ ብርክት ዝበለ ምህርቲ ጸባ ዝህባን ይኾና ማለት እዩ። ሕጂ ኣብ ሓጺር እዋን ብቑዓት ዝኾኑ ናይ ጸባ ከብቲ ክተፍሪ ትኽእል፣ ምህርቲ ጸባ ከኣ ኣብ ሓጺር ግዜ ክተዕቢ ትኽእል። ኣብ ሃገርና ኣብ 1938 ዓመተ ምህረት ዝተኣታተወ ዘበናዊ ሜላ ምድቓል እንስሳታት ብዝተፈላለዩ ጸገማትን ትሑት ንቕሓት ሓረስቶትን ከምቲ ዝድለ ከም ዘይሰጎመ እዩ ዝግለጽ። ኣብዚ እዋን እዚ ግን ሚኒስትሪ ሕርሻ ኣብ ኩለን ንኡስ ዞባታት ማእከል፣ ኣብ ዞባ ዓንሰባ ኣብ ከረን፣ ኣብ ዞባ ደቡብ ድማ ኣብ ንኡስ ዞባታት ድዋርባ፣ መንደፈራን ደቀምሓረን ኣገልግሎት ዘበናዊ ሜላ ምድቓል ዝህብ ማእከላት ስለ ዝኸፈተ፣ ድሮ ብርክት ዝበሉ ሓረስቶት ክጥቀሙሉ ጀሚሮም ኣለዉ። እንተኾነ ተጠቃምነት ናይዚ ሜላ እዚ ገና ድሩት ስለ ዘሎ፣ ሓረስቶት ንረብሓታቱ ተረዲኦም ተጠቀምቲ ናይዚ ሜላ ክኾኑ ሚኒስትሪ ሕርሻ የዘኻኽር። ዘበናዊ ሜላ ምድቓል እንስሳታት ኣብተን ዝተረፋ ዞባታት ንምዝርግሑ ኣብ መደብ ከም ዘሎ እቲ ሚኒስትሪ ወሲኹ ኣፍሊጡ። ኣብ ከተማ ባጽዕን ከባቢኣን ዝነጥፍ ማሕበር ልምዳውያን ኣፍረይቲ ጨጉሪ ጉሱም ውዳቤ ብምሕያልን ኣሰራርሑ ብምምዕባልን ምህርቱ ብመጠንን ዓይነትን ክብ ንምባል ይሰርሕ ኣሎ። ኣባላት ማሕበር ንኤሪና ኣብ ዝሃብዎ ሓበሬታ፣ ማሕበሮም ንሰብን ጥሪትን ዘገልግል ሰለስተ ዓይነት ጨው ከም ዘፍሪ፣ ኣርባሕቲ እንስሳታት ድማ ቀንዲ ተጠቀምቲ ፍርያቶም ምዃኑ ብምሕባር፣ ዝርግሐኡ ንምስፋሕ ይጽዕቱ ምህላዎም ገሊጾም። ብደረጃ ማሕበር ዓመታዊ ክሳብ 30,000 ኩንታል ጨው ናይ ምፍራይ ዓቕሚ ከም ዘሎ ዝሓበሩ ኣካየድቲ ናይቲ ማሕበር ብወገኖም፣ ምህርቶም ብቐጥታ ናብ ህዝቢ ከቕርቡ ምእንቲ፣ ዝምልከቶ ኣካል ባይታ ከጣጥሓሎምን ቦታ ከፍቅደሎምን ሓቲቶም። ንሳቶም ወሲኾም፣ ጨው ዘፍርዩሉ ግራውቲ ንሓደጋታት ምልኣት ባሕርን ካብ ከበሳ ዝወርድ ወሓይዝን ዝተቓልዐ ስለ ዝኾነ፣ ነቲ ብዓቕሞም ዘካይድዎ ንጥፈታት ምእላይ ወሓይዝ ነባሪ ፍታሕ ንምርካብ ናይ ማሽነሪ ሓገዝ ክግበረሎም እውን ተላብዮም። ኣብ ዞባ ሰሜናዊ ቀይሕ ባሕሪ ኣብ ሰለስተ ማሕበራት ዝተጠርነፉ ልዕሊ 400 ኣፍረይቲ ጨው ዓመታዊ ልዕሊ 100,000 ኩንታል ምህርቲ ከም ዝሓፍሱን ብናይ ብቕዓት ምቁጽጻር ከም ዝሓልፍን ጨንፈር ማዕድን ናይቲ ዞባ ይሕብር። ሓላፊ እቲ ጨንፈር ኣቶ ሚካኤል መለስ ንኤሪና ኣብ ዝሃቦ ሓበሬታ፣ እቲ ዝፈሪ ጨው ኣዮዲን ዝተሓወሶ ክኸውን ስለ ዘለዎ፣ ካብቲ ጽኑዕ ምክትታል ዝግበረሉ ምዃኑ ኣብሪሁ። ኣብ ኣፍዓበት ብመንገዲ ሽማግለ ዓበይቲ ዓዲ ከተማ ዝተዋጸአ ርብዒ ሚልዮን ናቕፋ ንጽጉማት ተዓዲሉ። እቲ ካብ ንግዳዊ ትካላት፣ ውልቀ ሰባት፣ ወነንቲ መካይን፣ ሰራሕተኛታት መንግስትን ኣባላት ሓይልታት ምክልኻልን ዝተኣከበ 250,000 ናቕፋ ደገፍ ንዘድልየን 815 ስድራ ቤታት ተመቓሪሑ። ኣወሃሃዲ ናይታ ነቲ ወፈያ ዝኣከበት ኮሚተ ኣብ ዝሃቦ ሓበሬታ፣ እዚ ብሕብረተሰብ ዝተገብረ ወፈያ ኣካል ማሕበራዊ ክብርታትና ምዃኑ ብምጥቃስ፣ ንተራን ኣበርክቶን ወነንቲ ንግዳውያን ትካላት ኣመስጊኑ። እቲ ደገፍ መቐጸልታ ናይቲ ዜጋታት በብወገኖም ዝገብርዎ ዝነበሩ ሓገዛት ምዃኑ ዝጠቐሰ ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ብወገኑ፣ ኣብ ዝተፈላለየ መዳያት ክቕጽል ምዃኑ ገሊጹ። ኣቐዲሙ እውን ሰራሕተኛታት መንግስቲ ከተማ ኣፍዓበት ንጽጉማት ስድራ ስውኣት ዝውዕል 96,000 ናቕፋ ከም ዘወፈዩ ይዝከር። ዝኸበርኩም ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዘልኩም ክምለስ እየ። ምክትታልኩም ክትቅጽሉ ደጊመ ብኽብሪ እዕድም። ፕሬዚደንት ፕረዚደንት ግብጺ ዓብዱልፈታሕ ኣልሲሲ፣ ግብጺ ኣብ ሊብያ ቀጥታዊ ወተሃደራዊ ምትእትታው ክተካይድ ከም እትኽእል ክህቦ ድሕሪ ዝጸንሐ መጠንቀቕታ፣ ባይቶ ግብጺ ብ20 ሓምለ ኣብ ዝወዓሎ መጋባእያ፣ ነቲ ሰራዊት ሃገሩ ምስ ሊብያ ናብ ዘዳውብ ከባቢታት ክዋፈር ዝቐረበ እማመ ብልዑል ድምጺ ከም ዘጽደቖ ተቓሊሑ። እቲ ባይቶ፣ ሰራዊት ግብጺ ኣብቲ ምስ ሊብያ ዘዳውብ ምዕራባዊ ከባቢታት ንዝንቀሳቐሱ ጉጅለታት ገበነኛታትን ግዳማውያን ሽበራውያንን ንምቅላስን ሃገራዊ ጸጥታ ንምሕላውን ኣድላዪ እንተኾይኑ ክሳብ ካብ ሃገሩ ወጻኢ ክዋፈር እዩ ደጊፉ ዘሎ። ባይቶ ግብጺ ደገፉ ነቲ እማመ ዝገልጽ ዘሎ፣ ፕረዚደንት ዓብዱልፈታሕ ኣልሲሲ ኣብ ሊብያ ተፈጢሩ ዘሎ ወተሃደራዊ ቅልውላው ንጸጥታ ሃገሩን ፈተውቲ ክብል ዝገለጸን ጎረባብቲ ሃገራትን ኣብ ሓደጋ ኣውዲቑ እንከሎ፣ ግብጺ ኢዳ ኣጣሚራ ከም ዘይትዕዘብ ከጠንቅቕ ድሕሪ ምጽንሑ እዩ። ኣብ ምብራቓዊ ሊብያ ዝመደበሮም ብጀነራል ኸሊፋ ሓፍተር ዝምርሑ ተቓወምቲ ሓይልታት ሊብያ፣ ግብጺ ግጭት ሊብያ ኣብ ምዕራፍ ግቡእ ተራኣ ክትጻወት ጻውዒት ድሕሪ ምቕራቦም፣ ፕረዚደንት ኣልሲሲ ግጭት ሕድሕድ ሊብያን ኣብታ ሃገር ዝካየድ ዘሎ ግዳማዊ ምትእትታውን ዘስዕቦ ስግኣት ንምግታእ፣ ሰራዊት ሃገሩ ኣብ ተጠንቀቕ ክጸንሕ ብ20 ሰነ ትእዛዝ ከም ዘመሓላለፈ ዝዝከር እዩ። መራሕቲ ኣባል ሃገራት ኤውሮጳ ሕብረት ንኣርባዕተ ተኸታታሊ መዓልታት ኣብ ከተማ ብራስለስ ድሕሪ ዘካየድዎ ርክብ፣ ሎሚ 21 ሓምለ ወጋሕታ ኣብ መቕርሒ ባጀትን ብሰንኪ ለበዳ ኮሮና ቫይረስ ዝተሃስየ ቁጠባ ንምሕዋይ ዝተሰልዐ ገንዘባዊ ደገፍን ኣብ ስምምዕ ከም ዝበጽሑ ተገሊጹ። ኣባል ሃገራት ኣብ ምቕርሒ ልዕሊ 1.8 ትሪልዮን ዩሮ ባጀት፣ ብቐንዱ ድማ ኣብቲ ኣባል ሃገራት ብሰንኪ ለበዳ ኮሮና ቫይረስ ኣጋጢሙ ካብ ዘሎ ቁጠባዊ ውድቀት ንምሕዋይ ዝተሰልዐ ናይ 750 ቢልዮን ዩሮ እዮም ተሰማሚዖም ዘለዉ። ብዝተበጽሐ ስምምዕ መሰረት፣ ካብቲ ብሰንኪ ኮሮና ቫይረስ ዝተሃስየ ቁጠባ ንምሕዋይ ተባሂሉ ዝተሰልዐ ባጀት፣ እቲ 390 ቢልዮን ዩሮ ብመልክዕ ደገፍ፣ ዝተረፈ 110 ቢልዮን ዩሮ ድማ ብመልክዕ ልቓሕ፣ ብቐንዱ ነተን ብለበዳ ኮሮና ብኸቢድ ዝተጸልዋ ሃገራት ኤውሮጳ ክወሃብ እዩ። መራሕቲ ኣባል ሃገራት ኣብ መግለጺኦም፣ ነቲ ዝተበጽሐ ስምምዕ ታሪኻውን ንመጻኢ ኤውሮጳ ሕብረት ዘውሓሰን ስምምዕ ክብሉ ገሊጾም ኣለዉ። ቁጠባ ኣባል ሃገራት ኤውሮጳ ሕብረት ብሰንኪ ለበዳ ኮሮና ቫይረስ ኣብ ውሽጢ ኣስታት 70 ዓመታት ዝዓበየ ክሳራ ገጢምዎ ከም ዘሎ ይሕበር። ሓይሊ ኣየር ሶርያ ትማሊ 20 ሓምለ እስራኤል ንዘካየደቶ ተኸታታሊ መጥቃዕትታት ሚሳይል ከም ዘበርዓነ ኣፍሊጡ። ወግዓዊት መደበር ቴሌቪዥን ሶርያ ንሓይሊ ኣየር እታ ሃገር ብምጥቃስ ኣብ ዘቃልሓቶ ዜና፣ እቲ ንከተማ ዶማስቆ ዕላማ ከም ዝገበረ ዝተገልጸ መጥቃዕቲ ሚሳይል ካብቲ እስራኤል ብጎበጣ ሒዛቶ ዘላ ሮራታት ጎላን ከም እተኻየደን መብዛሕትኡ ኣብ ኣየር እንከሎ ከም ዝበርዓነን ሓቢራ። እስራኤል ኣብ ልዕሊ ዕላማታት መንግስቲ ሶርያን ሓይልታት ምክልኻል እታ ሃገርን መጥቃዕቲ ሚሳይል ክተካይድ እዚ ናይ ፈለማ ከም ዘይኮነ ምስቲ ከባቢ ቅርበት ዘለዎም ተንተንቲ ይሕብሩ። እዚ ናይ ትማሊ መጥቃዕቲ ሚሳይል ነቲ ኣብ ወሰናስን ከተማ ዶማስቆ ዝርከብ መዓስከራት ብኢራን ዝድገፉ ምልሻታት ሕዝቡላህ ዕላማ ዝገበረ ምንባሩ ምስቲ ከባቢ ቅርበት ዘለዎም ተንተንቲ ይሕብሩ። ብዛዕባ እዚ ሓይሊ ኣየር ሶርያ ኣበርዒኑዮ ዝብሎ ዘሎ መጥቃዕቲ መንግስቲ እስራኤል ዛጊት ዝሃቦ መግለጺ የለን። ኣብ ሰሜናዊ ምብራቕ ህንዲ ኣብ እትርከብ ክፍለ ሃገር ዓሳምን ጎረቤት ሃገር ኔፓልን ንመዓልታት ዝወቕዐ ብርቱዕ ዝናብ ብዘስዓቦ ሓደጋታት ሚልዮናት ሰባት ካብ ቤት ንብረቶም ክመዛበሉ ተገዲዶም ከም ዘለዉ ንሰብ መዚ ሲቪላዊ ድሕነት ብምጥቃስ ማዕከናት ዜና ብ20 ሓምለ ኣቃሊሐን። በቲ ሓደጋታት ኣስታት 200 ሰባት ከም ዝሞቱ ዘረድኡ እቶም ሰብ መዚ፣ ሓያሎ ደሃዮም ዝጠፍአ ብምህላዎም ቁጽሪ ግዳያት ክዛይድ ዘሎ ተኽእሎ ልዑል ምዃኑ ኣሚቶም። ኣብ ክፍለ ሃገር ዓሳም ናይ ህንዲ ካብ 33 ዞባታት እተን 25 በቲ ባህርያዊ ሓደጋታት ብኸቢድ ተጸልየን ከም ዝርከባ ዝጠቕሱ እቶም ሰብ መዚ፣ በዚ ካብ ምዝዛም ዝሓለፈ ወርሒ ጉንበት ሕጂ ንሳልሳይ ግዜኡ ዝተኸስተ ሓደጋታት ዕልቕልቕ ልዕሊ 80 ከም ዝሞቱን ኣስታት 3 ሚልዮን ካብ ቤት ንብረቶም ተመዛቢሎም ኣብ ግዝያዊ መዕቆቢ ከም ዝርከቡን ሓቢሮም። ዝዓበየ ክፋል ኣኽራን ሂማላያ ዝርከባ ሃገር ኔፓል እውን ካብ ዝሓለፈ ወርሒ ሰነ ኣትሒዙ ብዝተኸስተ ተኸታታሊ ሓደጋታት ዕልቕልቕ፣ ጋሻ ውሕጅን ምህማም መሬትን ብውሕዱ 100 ሰባት ከም ዝሞቱ ዝጠቕሱ ጸብጻባት ሲቪላዊ ድሕነት፣ ብኣሽሓት ዝቑጸሩ ናብ ውሑስ ከባቢታት ከም ዝገዓዙ ኣረዲኦም። በቲ ሓደጋታት ሰፊሕ ናይ ሕርሻ መሬት ከም እተደምሰሰ፣ ኣብ ልዕሊ ትሕተ ቅርጽን ኣባይትን ድማ ዕንወት ከም ዝወረደ እዮም ምስቲ ከባቢ ቅርበት ዘለዎም ተንተንቲ ዝሕብሩ ዘለዉ። ቀንዲ ጠንቂ ናይቲ ኣብዚ እዋን ተኸሲቱ ዘሎ ሓደጋታት ዕልቕልቕ፣ ንቻይና፣ ህንድን ባንግላዴሽን ሰንጢቑ ዝሓልፍ ፈለግ ብራህማፑትራ መሊኡ ብምፍሳሱ ምዃኑ ክኢላታት ምክትታል ሜትሮሎጂ የረድኡ። ኣብ ክፍላተ ሃገር ዓሳምን ቢሃርን ናይ ህንዲ፣ ከምኡውን ጎረቤት ሃገር ኔፓል፣ ካብ ሰነ ክሳብ መስከረም ኣብ ዘሎ እዋን ብዝኽሰት ብርቱዕ ዝናብ ዝዓብለሎ ወቕቲ ክራማት፣ ሓደጋታት ዕልቕልቕን ምህማም መሬትን ክኽሰት ልሙድ ተርእዮ ምዃኑ ይግለጽ። መንግስቲ እስራኤል ኣብ ምብራቓዊ ሸነኽ ማእከላይ ባሕሪ ካብ ዝርከብ መዐደኒ ባህርያዊ ጋዝ ናብ ሃገራት ኤውሮጳ ሰደድ ንምክያድ ዘኽእል ሻምብቆታት ንምዝርጋሕ ንዝወፀ መደብ ብ19 ሓምለ ኣጽዲቕዎ። እቲ ንዝሓለፈ ዓመታት ኣብ ውጥንን መጽናዕትን ዝጸንሐ ብመስመር ኢስቲሜድ ዝፍለጥ መስመር ባህርያዊ ጋዝ ነቲ ካብ ገማግም ማእከላይ ባሕሪ እስራኤልን ቆጵሮስን ዝተዓደነ ባህርያዊ ጋዝ ናብ ግሪኽን ኢጣልያን ንምስዳድ ዝዓለመ እዩ። ኣብ ዝሓለፈ ወርሒ ጥሪ ንመስርሕ ህንጸት እቲ መስመር ዝምልከት ስምምዕ ኣብ መንጎ እስራኤል፣ ግሪኽን ሪፓብሊክ ቆጵሮስን እኳ እንተተኸተመ፣ መንግስቲ እስራኤል ስለ ዘየጽደቖ ግን ከይተጀመረ ምጽንሑ ይሕበር። ሰለስቲአን ሃገራት ንጉዳይ ምወላ ናይቲ ህንጸት ዝምልከት ስምምዕ ኣብ 2022 ክኽትማ፣ እቲ መስመር ድማ ኣብ 2025 ተሃኒጹ ክዛዘም ትጽቢት ይግበር። ሚኒስተር ጸዓት እስራኤል ኣብ ዝሃቦ መግለጺ፣ እቲ ኣብ መንጎ ሰለስቲአን ሃገራት ዝተበጽሐ ስምምዕ ብመንግስቲ እስራኤል ተቐባልነት ምርካቡ፣ ንእስራኤል ካብ መሳርዕ ቀዳሞት ሰደድቲ ጸዓት ንምግባራ ኣብ ዝካየድ ዘሎ ጻዕሪ ልዑል ተራ ከም ዘለዎ እዩ ገሊጹ። እዚ ኣስታት 1900 ኪሎ ሜተር ዝዝርጋሕ መስመር ኣብ ዓመት ክሳብ 10 ቢልዮን ትርብዒት ሜትሮ ባህርያዊ ጋዝ ናብ ዕዳጋታት ግሪኽን ኢጣልያን ክዕድል ምዃኑ እዩ ዝግለጽ ዘሎ። ዝኸበርኩም ተዓዘብትና፣ ንሰዓት ዝተዳለወ ሓፈሻዊ ዜናዊ መሰናዶ ኣብ ተዛዚሙ ኣሎ። ክሳብ ፍጻሜ ምሳና ብምጽናሕኩም እናመስገንኩ፣ ምስ ዝተረፉ መደባት ኤር ቲቪ ሓድገኩም። ብወገነይ ብሩኽ መዓልቲ።